ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ከመይ ተምስዩ ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ሶኒ 27 መጋቢት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግስ። ኣርእስተ ዜና። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ቅሮራ፣ ናቕፋን ኣፍዓበትን ልምዓታውን ትሕተ ቅርጻውን መደባት ተዓዚባ። ኣብ ሳዋ ዝርከቡ ኣባላት 35 ዙርያ ሃገራዊ ኣገልግሎት ኣካዳሚያዊ ትምህርቶም ዛዚሞም። ቤት ትምህርቲ ሙዚቃ ኣስመራ ብድርሰት ሙዚቃን ምምራሕ ባንድን ዘሰልጠነቶም ኣመሪቓ። ኣሜሪካ ኣብ ልዕሊ መስመራት ባህርያዊ ጋዝ ሩስያ ዝተፈጸመ ነተጉታት ኣካይዳቶ ክትከውን ዘሎ ተኽእሎ ልዑል ምዃኑ ተገሊጹ። ኣብ ጀርመን ኣማኢት ኣሽሓት ሰራሕተኛታት ጽላት መጓዓዝያ ስራሕ ናይ ምቁራጽ ኣድማ ከካይዱ ውዒሎም። መንግስቲ ሚያንማር ሽበራ ንምጥፋእ ምስ መሻርኽቲ ዝብሎም ወገናት ብምትሕብባር ኣበርቲዑ ከም ዝሰርሕ ገሊጹ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ልምዓታውን ትሕተ ቅርጻውን መደባት ንምዕዛብ ኣብ ሰለስተ ንኡስ ዞባታት ዑደት ኣካይዳ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ካብ 18 ክሳብ 24 መጋቢት ኣብ ንኡሳን ዞባታት ቃሮራ፣ ናቕፋን ኣፍዓበትን ዑደት ብምግባር ዝሰላሰል ዘሎ ልምዓታውን ትሕተ ቅርጻውን መደባትን በጺሕዎ ዘሎ ደረጃን ተዓዚባ። ወይዘሮ ኣስመረት ኣብ ዑደታ ኣብ መልዔት ንኡስ ዞባ ቃሮራ ዝርከብ ሰፊሕ ናይ ሕርሻ ቦታ፣ ኣብ ቅሮራ ብህዝብን ሰራዊትን ዝሰላሰል ዘሎ ምፍዋስ ብፍግረ መሬት ዝተሃስየ ከባቢ፣ ኣብ ዜሮ ብህዝቢ ዝተሰርሐት ነቑጣ ጥዕና፣ ከምኡውን ኣብቲ ከባቢ ዘሎ ኩነታት መስርሕ ምምሃርን ምስትምሃርን ተዓዚባን ምስ ዝምልከቶም ኣባላት ተዘራሪባን። ኣብ ንኡስ ዞባ ናቕፋ ድማ ብወፈራ ዝተሰርሐ ንኣግራዕ ላዕልን ኣግራዕ ታሕትን ምስ ንኡስ ዞባ ቃሮራ ዘራኽብ ሓድሽ ናይ ሓመድ ጽርግያ፣ ፕሮጀክት ማይ ኣግራዕ፣ ሕርሻዊ ቦታታት ኣባራር፣ ከምኡውን ሆስፒታል ናቕፋን መደበር ፈልሲ ናቕፋን በጺሓ። ብተመሳሳሊ ንሰብን ጥሪትን ዘገልግል ኣብ መስርሕ ህንጸት ዝርከብ ዲጋታት ምምሕዳራት ከባቢ ምህዳፍን ገብገብን ንኡስ ዞባ ኣፍዓበት፣ ከምኡውን ሕጽረት ቀረብ ማይ ከተማ ኣፍዓበትን ከባቢኣን ንምውሓስ ዝዋዳደብ ዘሎ ፕሮጀክት ቀረብ ማይን ካልእን ተዓዚባን ምስ ዝምልከቶም ኣካላት ሓሳብን ሓሳብ ተለዋዊጣን። እዚ ከምዚ ኢሉ እንከሎ፣ ወይዘሮ ኣስመረት ብፕሮጀክት ዓዲ ሃሎ ዝሰላሰል ዘሎ መእለዪ ውሕጅ ማርሳ ጉልቡብ፣ ቀረብ ማይ ንምውሓስ ዝዝርጋሕ ዘሎ መስመር ማይ ኣይዳብ ጉልቡብ፣ ከምኡውን ኣብ መስርሕ ምጽጋን ዝርከብ ጽርግያ ባጽዕ ጉልቡብን ካልእ መደባት ልምዓትን ተዓዚባ። ብዘይካዚ፣ ወይዘሮ ኣስመረት ህሉው ኩነታት ናይተን ኣብ ንኡሳን ዞባታት ቃሮራ፣ ናቕፋን ኣፍዓበትን ስሩዕ ኣገልግሎታት ኣብ ምሃብ ዝርከባ ትካላት ጥዕናን ትምህርትን ኣብ ዝበጽሐትሉ፣ ዘለወን ሕጽረታትን ዘጋጥመን ብድሆታትን ንምእላይ ብዛዕባ ዝግበር ጻዕርታት ምስ ዝምልከቶም ኣካላት ዘትያ። ካብ ወርሒ ሓምለ 2022 ኣብ ሳዋ ዝርከቡ ኣባላት 35 ዙርያ ሃገራዊ ኣገልግሎት ኣካዳሚያዊ ትምህርቶም ብምዝዛም ወተሃደራውን ፖለቲካውን ስልጠና ጀሚሮም። ወኪል ኤሪና ሙሴ ኪዳነ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኣብ መላእ ሃገር ካብ ዝርከባ 98 ናይ ካልኣይ ደረጃ ኣብያተ ትምህርቲ ናብ ሳዋ ወሪዶም ኣብ ቤት ትምህርቲ ዋርሳይ ይከኣሎ ናይ 12 ክፍሊ ትምህርቶም ክከታተሉ ዝሓገዩ ኣባላት 35 ዙርያ ሃገራዊ ኣገልግሎት ኣካዳሚያዊ ንጥፈታቶም ብወግዒ ዛዚሞም። ብ24 መጋቢት ኣብ ዝተኻየደ ናይ ምዝዛም ስነ ስርዓት፣ ዳይሬክተር ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረሂወት ኣብ ዘስምዖ ቃል፣ ተማሃሮ ጎኒ ጎኒ ኣካዳሚያዊ ትምህርቶም ኣእምራውን ኣካላውን ብቕዓት ኣጥርዮም ብእወታዊ ኣመለኻኽታን ራእን ተማእዚኖም እሩማትን ብስነ ምግባር ዝተሃንጹን ንክኾኑ ምስ ማእከል ስልጠና ሃገራዊ ኣገልግሎት ብውህደት ከም እተሰርሐ ጠቒሱ፣ ኣብ ምእላይን ምምእዛንን ተማሃሮ ጉሉሕ ኣበርክቶ ንዝገበሩ ኣባላት ማእከል ስልጠና ሃገራዊ ኣገልግሎትን መምህራንን ኣመስጊኑ። ኣብቲ ተማሃሮ ብዘቕረብዎ ስነ ጥበባዊ መሰናድኦታት ዝማዕረገ ስነ ስርዓት፣ ኣብ ትምህርቶም ልዑል ነጥቢ ብምምዝጋብ ጸብለልታ ንዘርኣዩ ብሉጻት ተማሃሮን ብብዝሒ ተማሃሮ ንዘሕለፋ ኣሃዱታትን ወረቐት ምስክርን ገንዘባዊ ሽልማትን ተዓዲሉ። እዚ ከምዚ ኢሉ እንከሎ፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብ25 መጋቢት ምስ ተምሃሮ ኣብ ዝገበሮ ርክብ፣ ናይ 12 ክፍሊ ኣካዳሚያዊ ትምህርቶም ብብቕዓት ዛዚሞም፣ ኣብቲ ካልኣይ መድረኽ ወተሃደራውን ፖለቲካውን ስልጠና ብምስጋሮም ዮሃና ድሕሪ ምባል፣ ኣጥርዮሞ ብዘለዉ ልዑል ዲሲፕሊንን ቁመናን ብዓወት ክዛዝምዎ ዘለዎ ጽኑዕ እምነት ገሊጹ። ሃገራዊ ምዕባለን ብልጽግናን ኣብ ጻዕርን ብልሕን ብቑዓት መንእሰያት ከም ዝምርኮስ ዘነጸረ ኮሎኔል ደበሳይ፣ ተወጢኑ ዘሎ ሃገራዊ ናይ ልምዓት መደባት ዝኣክል ፍልጠትን ሞያን ዓጢቖም ክንጽንበርዎን ንምዕዋቱ ብወኒ ክሰርሑን ተላብዩ። ናይ ዓመተ ትምህርቲ 2022-2023 ሃገራዊ መልቀቒ ፈተና ካልኣይ ደረጃ ማትሪክ ካብ 13 ክሳብ 18 መጋቢት ኣብ ውሽጢ ሃገርን ስዑዲ ዓረብን ከም እተኻየደ ዝዝከር እዩ። ቤት ትምህርቲ ሙዚቃ ኣስመራ ን30 ኣዋርሕ ብድርሰት ሙዚቃን ምምራሕ ባንድን ዘሰልጠነቶም ኣባላት ሃገራዊ ወተሃደራዊ ባንድ ምርሻ ትማሊ ኣብ ኣስመራ ኣዳራሽ ሲነማ ሮማ ተመሪቖም። ወኪል ኤሪና ናዝሬት በይን ዘዳለወቶ ትሕዝቶ ኣሎ፣ ፍርቱና ዓንዶም። ቤት ትምህርቲ ሙዚቃ ኣስመራ ን2 ዓመትን መንፈቕን ብድርሰትን ምምራሕን ሙዚቃ ዘምሃረቶም ሓሙሽተ ኣባላት ሃገራዊ ወተሃደራዊ ባንድ ምረሻ ብ26 መጋቢት ኣመሪቓ። ኣብቲ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስን ኣዛዚ ማእከል ስልጠና ሓይልታት ምክልኻል ሜጀር ጀነራል ሮሞዳን ዑስማን ኣውልያይን ዝርከብዎም ላዕለዎት ሰበ ስልጣን መንግስቲ ዝተረኽብሉ ስነ ስርዓት፣ ዳይረክተር ቤት ትምህርቲ ሙዚቃ ኣስመራ ኣቶ ኤልያስ ወልደገብርኤል ኣብ ዘስምዖ ቃል፣ ተመረቕቲ ኣብ ድርሰት ሙዚቃን ምምራሕ ባንድን ዘተኮረ ብደረጃን ዓይነትን ዝፈላለ 27 ክፍለ ትምህርቲ ከም ዝቐሰሙ ሓቢሩ። እቲ ተበጺሑ ዘሎ ዓወት ናይ መጀመርያ እምበር ናይ መወዳእታ ከም ዘይኮነ ዝጠቐሰ ኣቶ ኤልያስ፣ ዓቕሚ ምሩቓት ውሑስን ኣድማዕን ንክኸውን ቀጻሊ ኣተኣላልያን ደገፍን ክግበረሎም፣ ከምኡውን ዝበረኸ ናይ ትምህርቲ ዕድል ክፍጠረሎም ተላብዩ። መምህር ሙዚቃ መሓመድ ሳልሕ ሑሴን ድማ፣ ተመረቕቲ ብዝወሓደ 3 ዓመት ተማሂሮም ናብ ባንድ ምረሻ ዝተመደቡን ምልከት መሳርሒ ሙዚቃ ዘለዎምን ብምዃኖም፣ ንዝቐሰምዎ ዓይነት ትምህርቲ ብልዑል ተገዳስነትን ብቕዓትን ከም ዝዛዘምዎ ገሊጹ። ኣብ ሚኒስትሪ ትምህርቲ ዋና ዳይረክተር ክፍሊ ቴክኒካውን ሞያውን ትምህርቲ ኣቶ ተስፋይ ስዩምን ወኪል ሚኒስትሪ ምክልኻል ሌተናል ኮሎኔል ተኽለ ተስፋይን ብወገኖም፣ ንኣገዳስነት ሃገራዊ ወተሃደራዊ ባንድ መረሻ ብምጥቃስ፣ ሚኒስትሪ ምክልኻል ምስ ሚኒስትሪ ትምህርቲ ተወሃሂዱ ብቑዓት መንእሰያት ንምምልማል ንዘካይዶ ዘሎ ጻዕሪ ሞጊሶም። ቤት ትምህርቲ ሙዚቃ ኣስመራ ምስ ሃገራዊ ባንድ ምረሻ ብዘለዋ ምትእስሳር፣ ካብ 2009 ክሳብ 2015 ንልዕሊ 100 ሓደስትን ኣብ ስራሕ ዝጸንሑን፣ ካብ 2016 ክሳብ 2021 ድማ ሰለስተ እብረ ሙዚቀኛታት ከም ዘሰልጠነን፣ መብዛሕትኦም ናብ ሃገራዊ ወተሃደራዊ ባንድ ምረሻ ከም እተጸንበሩን ዝፍለጥ እዩ። ኣብ ንኡስ ዞባ ኣስማጥ ኣብ ዓመተ ትምህርቲ 2022-23 ተሳትፎ ተምሃሮ ኣብ መኣዲ ትምህርቲ ናይ 18 ሚእታዊት ዕቤት ኣርእዩ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ኢብራሂም እኩድ ተመዝጊቡ ዘሎ ዕቤት ውጽኢት ምትሕብባር ኩሎም ኣካላትን ምብራኽ ንቕሓት ሕብረተሰብን ምዃኑ ኣብሪሁ። ኣብ ቀዳማይ ፍርቂ ዓመት መጠን ምሕላፍ ብማእከላይ ገምጋም 84 ሚእታዊት ምዃኑ ዝጠቐሰ መምህር ኢብራሂም፣ ኣብ ብቕዓት ትምህርቲ ዝሓሸ ውጽኢት ንምምጻእን ተሳታፍነት ደቂ ኣንስትዮ ንምብራኽን ግን ተወሳኺ ስራሕ ከም ዝሓትት ኣገንዚቡ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ብወገኑ፣ ሞያ ምምህርና ንተካእቲ ወለዶታት ብብሉጽ ክብርታት ምህናጽ እውን ስለ ዘጠቓልል፣ መምህራን ኪኖ ምትሕልላፍ ፍልጠት ንተምሃሮ ብኹሉ መዳይ ኣብ ምኹስኳስ ከተኩሩ ተላብዩ። ተሳተፍቲ ብጊደኦም፣ ትሕተ ቅርጺ መውዓሊ ህጻናት ኣስነዳ ቆላሕታ ክግበረሉ፣ ቀጽሪ ዘይብለን ኣብያተ ትምህርቲ ክስራሓለን፣ ከምኡውን ተሳታፍነት ተምሃሮ ኣብ መኣዲ ትምህርቲ ክብ ንምባል ዝካየድ ጎስጓሳት ክሕይል ተላብዮም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ተሳታፍነት ተምሃሮ ማዕረቲ ኣብ ጽላት ትምህርቲ ዝግበር ወፍሪ ክዓቢ ምእንቲ፣ ናይ ኩሉ ኣካል ሕብረተሰብ ጻዕሪ ክዓዝዝ፣ ምጥርናፍ ዓድታት ድማ ክድፍኣሉ ኣዘኻኺሩ። ኣብ ንኡስ ዞባ ኣስማጥ ካብ መውዓሊ ህጻናት ክሳብ ካልኣይ ደረጃ ኣብ ዘለዋ 22 ትካላት ትምህርቲ፣ 2515 ደቂ ኣንስትዮ ዝርከብኦም 6700 ተምሃሮ ስሩዕ ኣገልግሎት ይረኽቡ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣሜሪካ ነቲ ኣብ ዝሓለፈ ዓመት ኣብ ልዕሊ ኣብ ባሕሪ ባልቲክ ዝርከብ ክልተ ዓበይቲ መስመራት ባህርያዊ ጋዝ ሩስያ ዝተፈጸመ ነትጉታት ኣካይዳቶ ክትከውን ዘሎ ተኽእሎ ልዑል ምዃኑ ፕሬዚደንት ቭላድሚር ፑቲን ሓቢሩ። ጀርመን ኣብቲ እዋን እቲ ናብ ዩክሬን ዘመናውያን ታንክታትን ምዕቡል ኣጽዋርን ካብ ምልኣኽ ሓንጊዳ ብምንባራ ፕሬዚደንት ባይደን ንምቕጻዓ ኣብ ልዕሊ እቲ መስመራት መጥቃዕቲ ክካየድ ኣዚዙ ክኸውን ከም ዝኽእል እዩ ፕሬዚደንት ፑቲን ኣሚቱ ዘሎ። ጀርመን ዳርጋ ሙሉእ ናይ ባህርያዊ ጋዝ ጠለባታ በዚ መስመራት ከም ተማልኦ ይፍለጥ። እቲ ፍጻመ ነቲ ኣብ መንጎ ሩስያን ሃገራት ምዕራብን ዝጸንሐ ምትፍናን መሊሱ ከም ዘጋደዶ ኣይርሳዕን። ሩስያ ሃገራት ኤውሮጳ ብኲናት ዩክሬን ኣመሳሚሰን ኣብ ልዕሊኣ ድሕሪ ዘጽደቕኦ እገዳታት በቲ መስመራት ናብቲ ኣህጉር ክትልእኾ ንዝጸንሐት ጋዝ ከም ዘቋረጸቶ ዝዝከር እዩ። ሩስያ ዝወሰደቶ ስጉምቲ ኣብ ኤውሮጳ ከቢድ ሕጽረት ባህርያዊ ጋዝን ነዳድን ኣስዒቡ ከም ዘሎ ይግለጽ። ሰራሕተኛታት ጽላት መጓዓዝያ ጀርመን ወሰኽ ደሞዝ ብምጥላብ ብዘካይድዎ ዘለዉ ስራሕ ናይ ምቁራጽ ኣድማ ሎሚ 27 መጋቢት ንጥፈታት ጽላት ቅልውላው ኣጋጢምዎ ውዒሉ። ኣብዚ ብደረጃ ሃገር ዝካየድ ዘሎ ኣድማ ኣማኢት ኣሽሓት ሰራሕተኛታት ከም ተሳተፉ ዝጠቐሱ ጸብጻባት ብሰንኩ ኣሽሓት በረራታት ተሰናኺሉ ከም ዝወዓለ ኣረዲኦም። ሰራሕተኛታት ደሞዞም ምስቲ ኣብ ሃገሮም ተኸሲቱ ዘሎ ናህሪ ዋጋ ዝሳነ ከም ዘይኮነ ብምሕባር ናይ ልዕሊ 10 ሚእታዊት ወሰኽ ደሞዝ ይሓቱ ከም ዘለዉ እዩ ዝሕበር። መንግስቲ ጀርመን ነዚ ብሰራሕተኛታት ዝቐርብ ዘሎ ጠለባት ከማልእ ዓቕሚ ከም ዘይብሉ ይሕብር ብምህላው እቲ ኣድማ ብዝሰፍሐ መልክዑ ክቕጽል ከም ዝኽእል ይእመት። ከም ሳዕቤኑ ኣብ ቁጠባ ጀርመን ከቢድ ሃስያ ክወርድ ተኽእሎ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣብ ጀርመን ጥራይ ዘይኮነ ኣብ ሓያሎ ሃገራት ኤውሮጳ እውን ወሰኽ ደሞዝ ዝጠልብ ኣድማታት ይካየድ ከም ዘሎ ዝፍለጥ እዩ። መንግስቲ ሚያንማር ኣብ ሃገሩ ተኸሲቱ ዘሎ ሽበራዊ ተርእዮታት ንምጥፋእ ምስ መሻርኽቲ ዝብሎም ወገናት ብምትሕብባር ኣበርቲዑ ከም ዝሰርሕ ኣፍሊጡ። እቲ መንግስቲ ነዚ ዝገለጸ ብኣጋጣሚ እቲ ሰራዊት ሃገሩ ትማሊ 26 መጋቢት ዘካየዶ ዓመታዊ ምርኢት እዩ። መንግስቲ ሚያንማር ነቲ ብሰንኪ ግዳማዊ ምትእትታዋት እናሳዕረረ ዝመጽእ ዘሎ ሽበራዊ ተርእዮታት ንምግታእ ሰራዊት፣ ፖሊስን ሓይልታት ጸጥታን ብውህደት ክሰርሑ ጸዊዑ። ኣብ 2021 ኣብ ሚያንማር ብዝተኻየደ ወተሃደራዊ ዕልዋን ዝሰዓበ ጸጥታዊ ጸገማትን ኣሽሓት ዜጋታታ ከም ተቐትሉን ሚልዮናት ከም ተመዛበሉን ይግለጽ። ዞባውያን ሃገራት ነቲ ጸጥታውን ወተሃደራውን ጸገማት ንምህዳእ ተረአን ከም ዘይተጻወታ መንግስቲ ሚያንማር ክወቅስ ጸኒሑ እዩ። ኣባል ሃገራት ደቡባዊ ምዕራብ ኤስያ ማለት ኣስያን ነቲ ኩነታት ኣብ ክንዲ ምህዳእ ንሚያንማር ንምንጻል ክሰርሓ ከም ዝጸንሓ እዩ እቲ መንግስቲ ዝኸስስ። ኣብ እስራኤል ዝተበገሰ ኣንጻር ፖሊሲታት ቀዳማይ ሚኒስተር ቤንያሚን ናታንያሁ ዝቐንዐ ናይ ተቃውሞ ሰልፍታት ካልእ ኣንፈት ክሕዝ ከም ዝኽእል ይእመት ኣሎ። እዚ ዝተሓበረ ቀዳማይ ሚኒስተር ናታንያሁ ናይ ምትዕራይ እማመ ክስርዝ ንዝጸውዐ ሚኒስተር ምክልኻል እታ ሃገር ዮኣቭ ጋላንት ካብ ስልጣኑ ድሕሪ ምብራሩ እዩ። ድሕርቲ ቀዳማይ ሚኒስተር ናታንያሁ ዝወሰዶ ስጉምቲ ኣብ እስራኤል ሰፊሕ ናይ ተቃውሞ ሰልፍታት ይቕጽል ከም ዘሎ ኣብ ገለ ከተማታት እውን ናዕቢ ከም ተኸስተ ተቓሊሑ። ሚኒስተር ምክልኻል እስራኤል ዮኣቭ ጋላንት ብቀዳማይ ሚኒስተር ናታንያሁ ዝቐረበ እማመ ኣብ ፖለቲካዊ፣ ቁጠባውን ጸጥታውን ኩነታት እስራኤል ሃስያን ምግምማዕን ይፈጥር ከም ዘሎ ብምሕባር እዩ ኣብ ተግባር ከይውዕል ትማሊ 26 መጋቢት ኣተሓሳሲቡ ነይሩ። እቲ ንሳልሳይ ወርሑ ቀጺሉ ዘሎ ሰልፍታት ናብ ህዝባዊ ናዕቢ ልሒሙ ዓሚቕ ቅልውላው ከስዕብ ከም ዝኽእል እውን እቲ እስራኤላዊ ሚኒስተር ኣጠንቂቑ እዩ። ሓያሎ ሰብ መዚ እስራኤል እውን ነዚ ብቀዳማይ ሚኒስተር፣ ይቕሬታ፣ ነዚ ብሚኒስተር ምክልኻል ዝቐረበ ጻውዒት ደገፎም ይገልጹ ኣለዉ። ቀዳማይ ሚኒስተር ነታንያሁ ክገብሮ ወጢኑ ዘሎ ምትዕራይ ስልጣን ሓጋጊ ኣካል ምድራትን እስራኤል ኣብ ምዕራባዊ ገማግም ተሃንጾ ዘላ ዘይሕጋዊ ሰፈራታት ምስፋሕን ዘጠቓልል እዩ። ኣዘርባይጃን ነቲ ኣብ 2020 ምስ ኣርሜንያ ዝበጽሓቶ ስምምዕ ምቁራጽ ተኹሲ ትጥሕሶ ከም ዘላ መንግስቲ ሩስያ ትማሊ 26 መጋቢት ወቒሱ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ ሰራዊት ኣዘርባይጃን ንክልቲኣን ሃገራት ንዘዳውብ መስመር ብምስጋር ተኹታኺ ንጥፈታት ከም ዘካየደ ሓቢሩ። በዚ ድማ እቲ ብመንጎኝነት ሃገሩ ዝተበጽሐ ስምምዕ ምቁራጽ ተኹሲ ኣብ ሓደጋ ይኣቱ ከም ዘሎ ሚኒስትሪ ምክልኻል ሩስያ ኣፍሊጡ። ብኣከራኻሪ ዞባ ናጎርኖ ካራባኽ ተደጋጋሚ ግጭት ከካይዳ ዝጸንሓ ጎረባብቲ ሃገራት ኣርሜንያን ኣዘርባይጃንን ኣብ 2020 ብዘካየድኦ ውግእ ልዕሊ 6,000 ሰባት ከም ተቐትሉ ይዝከር። ሩስያ ተወሳኺ ኲናት ንምግታእ ልዕሊ 2,000 ዓቃብ ሰላም ሰራዊት እኳ እንተዋፈረት፣ ሓሓሊፉ መጠናዊ ግጭታት ከም ዘጋጥም ግና ጸብጻባት የረድኡ። ኣብ 1990ታት ኣብ መንጎ ኣርሜንያን ኣዘርባይጃንን ብዝተወልዐ ኲናት ካብ ክልቲኣን ኣስታት 30,000 ሰባት ከም ተቐትሉ ይዝከር። ሰሜን ኮርያ ናብ ሎሚ 27 መጋቢት ኣብ ዘውግሐ ለይቲ ክልተ ናይ ሓጺር ርሕቀት ባሊስቲካዊ ሚሳይላት ከም ዝፈተነት ደቡብ ኮርያ ከሲሳ። እቲ ሚሳይላት ናብ ምብራቓዊ ማያዊ ግዝኣት ሰሜን ኮርያ ከም ዝተፈተነ እዩ ዝግለጽ ዘሎ። ሰሜን ኮርያ ከም መልሰ ግብሪ ናይቲ ደቡብ ኮርያን ኣሜሪካን ዘካይድኦ ዘለዋ ተኹታኺ ክትብል ዝገለጸቶ ተኸታታሊ ወተሃደራዊ ልምምዳት እትካይዶ ፈተነታት ሚሳይል ከተዛይዶ ምዃና ክትሕብር ጸኒሓ እያ። መንግስቲ ሰሜን ኮርያ ሉዓላውነት ሃገሩ ንምውሓስ ኣድላዪ ወተሃደራዊ ስጉምቲ ከም ዝወስድ እውን ኣብ ዝሓለፈ ሰሙን ኣብ ዘውጽኦ መግለጺ ኣጠንቂቑ እዩ። ሓባራዊ ወተሃደራዊ መናወራታት ኣሜሪካን ደቡብ ኮርያን ፈተነ ኒውክሌሳዊ ኣጽዋር ከተካይድ ይደፋፍኣ ከም ዘሎ ሰሜን ኮርያ ክትገልጽ ምጽንሓ ዝፍለጥ እዩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ቁረራ፣ ናቕፋን ኣፍዓበትን ልምዓታውን ትሕተ ቅርጻውን መደባት ተዓዚባ። ኣብ ሳዋ ዝርከቡ ኣባላት 35 ዙርያ ሃገራዊ ኣገልግሎት ኣካዳሚያዊ ትምህርቶም ዛዚሞም። ቤት ትምህርቲ ሙዚቃ ኣስመራ ብድርሰት ሙዚቃን ምምራሕ ባንድን ዘሰልጠነቶም ኣመሪቓ። ኣሜሪካ ኣብ ልዕሊ መስመራት ባህርያዊ ጋዝ ሩስያ ንዝተፈጸመ ነትጉታት ኣካይዳቶ ክኸውን ዘሎ ተኽእሎ ልዑል ምዃኑ ተገሊጹ። ኣብ ጀርመን ኣማኢት ኣሽሓት ሰራሕተኛታት ጽላት መጓዓዝያ ስራሕ ናይ ምቁራጽ ኣድማ ከካይዱ ውዒሎም። መንግስቲ ሚያንማር ሽበራ ንምጥፋእ ምስ መሻርኽቲ ዝብሎም ወገናት ብምትሕብባር ኣበርቲዑ ከም ዝሰርሕ ገሊጹ። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜና ውሽጥን ወጻእን ተዛዚሙ። ምስ ተረፈ መደባትና ሰላም።